حمشت سبات حمشت استفلاليا هاجرات حد زسكحكح تمساسالنت سرعة حيلن زحاشة مزاءن قال زاتو سبات يقداس عالم رئاتو زيتفلت فرحن سقطان موتن أقربو إيديامين بعبدانن بمفرحن جزيئو صدام حسين نفرحي ناب سرعات غيروو بول بوت نحادة محبرة سب مولو كدمسسو فتينو جوزيف ستالين نشبرا كم بوليسي مليخوو أدولف هتلر نصلئي ناب زتقناجو قتلت غيرو وسانتاتهم بحبار بعسرتتات مليونات قصور هيوت كتف مخنيات كونه أزي تاريخ تراي كونه متنقاطايو مخنياتهم سلطان بزي حتون تقصل سبعاونت واقع يخفل نلومي حموشتا ولك أملختي حدا بحدا كنرئينا حزب قطا ناب زرزروم عمبل حمشاي نرخبو ناي أوغاندا إيديامين دادايو أب سراويت أوغاندا بتسفان بچكانن عبيو أب 1971 أتي بريزيدانت ميلتون أوباتا كاب هاجر وصائي أب زنبرلو أوان إيديامين عوت وتهدراو علوا بمكياد سلطان حزا بغصبت نرأسو مارشالن نزل عالم بريزيدانتن قبرا بزحات سبات صبوق مراحي كخوني إلوم حاسبهم نيرم حدش لو تحيزو زمتا قنتي سناي تمنيتهم كسهن حيك ألن أبوشتي ورحات زخونه يخون نسلطانو حدقا كوينو زرعايو كم وتادراوي مكوننات كابستفلاليو عليتات مهرات ويدايانو كتفوهم جميرو سرعات إيديامين بعبود بحرين عوي تعبيتن يفلت نيرو أتسرعات ناب شمونت عامتات شبرات غيره أزدما قبل علي عليتات زفصمو متقعتي إيو كاب حدا 100 شح كساب لعلي 500 شح سبات قتيلو قتيلو دما نقطبا أوغاندا أزيو زحاسي وسانة حلفة نهزبي إيشيا كاب أوغاندا أب 1970 كلتن تتصراريقوم كووصو مقبار إيو بهنداويان زونونو استفلاليو تكالات نقدي كعصاون أب وشتي 9 معالتات تراي نخووصو عدل هابوم ننقدي تكالاتهم وسدا بحانت سقمت دما نقطبا أوغاندا ملء بملء أعنو أب مودعتا إيديامين بسنك حدا سقمتي سلطانو سيئنو أب 1978 نتانزانيا وررا تانزانيا بحاجز نإيدياميني زصلقوا أوغانداويان نتمتقعتي ملس بمحاب أب مودعتا كاب سلطان كإلا تقبرا حديمو ناب سعود عرب كدا كسع زموت بمجوت ينبر نيرو نقبناتو زي تقاطع قتالي أما براو عين رخبو دما نا عراق مراح زنبرا صدام حسينيو صدام ننوح عامتات اتناي حق سلطان أم منغستو كوان تنبرا أب 1979 بسسكف هزباو ترئيت نبريزنات نتحازا أي تزمرحو زنبرا بعز زتوحالة بوليتيكا ودب فتوز آخيبات صويعو بكاميرا ناقرص كلو صدام كحد يوم إلو زحاسبهم سبات زرزر أنببا بقصبت كاب كفلكو قطوتون ناب دقة توسيدهم بتوخسك قطولون قبرا اتوم زترفو استفلالي مراحتنا يتودب نزز سكف فتسامة كعزبون بنصوح فرحي كتاقعون تقددو ازم اصنات ناي 1979 تباهيل زفلت فتسامة كوينو فتسوم سلطانو بقصبت الرقاقيسو قالو حق نبرا تقاومو مالت دما موت مالت نبرا أجزازا صدام بوجئن بصنوع قفعن يفلت أب 1980 نتدما وجئ عراقن إيرانن جمرا إز دما 8 عامتات زصنحه كوينو أب كلتي وجن نيامايتي عشحات سبات موتسعبه بعبي هابتي نداديو نحاده كابتوم أب عالم زلو عبيت سراويت فندن سفيح مربب ميستراوي بوليسن معسكر سقاين أب محادرة أتزغفأ نجر صدام قبل الحزب العراق بعلو مصنات فصيمو أتوفري أنفل كاب 1986 كساب 1989 نحزبي كرداويان أب سميناوي عراق إلى ما جبرة قتلت مفصام مفنق على حزاب كم أون سلطاوي مدفع قشتاتهم تتقيمو أتوفري بتسكف ملكوعو كيميكالاو متقعتي زتقالليو أبقو سراويت عراق قبل علي سيفيلاويت كتما مرزام غاز أو دقة بقصبت دما أشحات دق أنستيو قلعو كم أون دق تبعتيو كرداويان قتله أب 1999 صدام نكويت نمورار زسكفو السانة وسدا أزدما ناب قداماي وقع بحر سلاتين 10 عامتات عالم لخاوي اقداتاتن أمرحة مس فتشا أصوار تتحاحيزو مس حق ودب حبرات هاجرات نمتحببار سلز أبي دما أب مودعتا ودب حبرات بمريحنة أمريكا أب 2003 ورار عراق أسعبا دحر حد عامت دما صدام أب كيدو وعيلو دحريو دما أب لعلي سبعاونت بزفتسمو جبنات أب ناي عراق بيت فردي موت تفردو
ሳዳም ኣብ 2006 ተሓኒቑ ንኽሞት ድማ ተገበረ ሙዳቕ ሳዳም ንዓለም ሓደ ዘሰክፍ ሓቂ ኣዘኻኺሩ ውልቀ መላኽነት ክሰዓር ይኽእል እዩ ግን ድማ ብድሕሪ ዓብዪ ስቓይን ሞትን ጥራይ እዩ ኣብ መበል ሳልሳይ ንረኽቦ ፖልፖት ናይ ካምቦድያ እዩ እታ ኣብ ታሪኽ ዝዓበየ ዝቐልጠፈ ከምኡውን ዝገደደ ሃገራዊ ለውጢ ዝገበረ ሰብ ፖልፖት መራሒ ናይቲ ኽመር ሩዥ እናተባሃለ ዝፍለጥ ኮሚኒስት ጉጅለ ነይሩ ኣብ 1975 እቲ ጉጅለ ስልጣን ምስ ሓዘ ብቕጽበት ዓመት 0 ኣውጁ እዚ ዘደንግጽ ስሩዕ ሓሳብ ኮይኑ ንኹሉ ዘመናዊ ሕብረተሰብ ቴክኖሎጂ ከምኡውን ህይወት ከተማ ምድምሳስ ማለት እዩ ዕላማኡ ንሙሉእ ሃገር ናብ ንጹህ ሕርሻዊ ሃገር ብሓይሊ ምቕያር ነበረ እቲ ግፍዕ ድማ ብቕጽበት ጀመረ ኣብ ውሽጢ ሒደት መዓልትታት ኩሉ ከተማታት ዋና ከተማ ፍኖም ፐንን ሓዊሱ ብሓይሊ ባዶ ኮነ እቲ ኽመር ሩዥ ኣሽሓት ነበርቲ ከተማ ሕሙማት ኣረግቶት ከምኡውን ቆልዑ ናብ ገጠር ብሓይሊ ክጓዓዙ ኣገደደ ኣብ ዘስካሕክሑ ሕርሻዊ ማሕበራትን ናይ ሸቃሎ ካምፕታትን ክሰርሑ ተገደዱ እቲ ቦታት ድማ ናይ ብዙሓት ዜጋታት ጅምላዊ መቓብር ኮነ ኣብ ሙሉእ ሃገር ድማ መቕተል ቦታ ተባሂሉ ይፍለጥ እቲ ኽመር ሩዥ ገንዘብ ውልቃዊ ንብረት ሃይማኖት ከምኡውን ዓሚቕ ምትእስሳር ስድራቤት ኸልከለ ዕላምኦም ንኹሉ ናይ ወፃእን ዘመናዊ ጽልዋን ንምድምሳስ ሙሉእ ብሙሉእ ድማ ሓድሽን ንጹህን ዝኾነ ኮሚኒስት መደብ ሓረስቶት ምፍጣር እዩ ኣገዛዝኣ ፖልፖት ነቶም ዝጸንሑ ኣገባብ ህይወት ዝውክሉ ወይ ምሁራት ዝኾኑ ሰባት ዒላማ ገበረ እዚ ማለት ሞት ናይቶም ዝሓሸ መጻኢ ዝሓስቡ ምሁራት ናይቲ ሃገር ማለት እዩ ሓካይም መማህራን ሕጊ ምሁራት ነባር ሰራሕተኛታት መንግስትን ገዳማውያንን ቡዲስትን ናይ ወፃኢ ቋንቋ ዝዛረቡ ሰባት ንቕትለት ብቐሊሉ ተሰየሙ እቲ ኽመር ሩዥ ዝፍለጡ ቦታታት ናብ ቤት ማእሰርቲ ክቕይሮም ጀመረ እቲ ሓደ ድማ ቶኦልስሊንግ S21 ዝበሃል ቤት ማእሰርቲ እዩ ቅድም ክብል ቤት ትምህርቲ ዝነበረ እንትኸውን ናብ ማእኸል ስቓይን ሰብ ዝቕተለሉ ቦታ ኮነ ኣብ S21 ዝተረፉ ውሕዳት ሰባት ጥራዮም ኣብ ትሕቲ 4 ዓመታት ጥራይ እቲ ጉጅለ ሞት ካብ 1.5 ክሳብ 3 ሚልዮን ሰባት ኣስዒቡ እዚ ማለት ኣስታት 1/4 ካብ ጠቕላላ በዝሒ ህዝቢ ካምቦድያ ማለት እዩ እዚ ዓብዪ ደረጃ ናይ ጅምላ ቅትለት ምስ በዝሒ ህዝቢ እንትነጻጸር ሓደ ካብቲ ኣብ ታሪኽ ሰብ ዘሰክፍ ጅምላዊ ጨፍጫፍ ይገብሮ ብዙሓት ግዳያት ብቕትለት ጥሜት ከምኡውን ብሰንኪ ብዘይከኣል ኩነታት ብዘይ ዝኾነ ምግቢ ስራሕ ብምስራሕ ዝመጽእ ሕማም ሞቱ እቲ ጉጅለ ክሳዕ ክንድዚ ዝተፈለየን ብፍርሒ ዝረዓደ ስለ ዝነበረ ኣብ መወዳእታ ምስ ጎረቤት ኮሚኒስት ሃገር ቪየትናም ወታደራዊ ግጭት ጀመረ ኣብ መወዳእታ 1978 ቪየትናም ወረረት ፖልፖት እቲ ዝተረፈ ህይወቱ ናብ ዱር ሃዲሙ ኣብኡ ኣሕለፈ ኣብ 1998 ብዘይ ቅጽዓት ናይ ተፈጥሮ ሞት ሞተ ብጆኖሳይድ ዝተሃሰየትን በሰላ ዘለዎ ሃገር ንድሕሪት ገዲፉ ኣብ መበል ካልኣይ ጆሴፍ ስታሊን እዩ እቲ ንሶቪየት ሕብረት ብፍጹም ፍርሕን ኢንዳስትርያላዊ ሽበራን ክትመሓደር ዝገበራ ሰብ እዩ ድሕሪ ሞት እቲ ፈለማ ኮሚኒስት መራሒ ቭላድሚር ሌኒን ኣብ 1924 ስታሊን ብተንኮል ንዓመታት ኣብ ድሕሪ መጋረጃ ሰሪሑ እዩ ንኹሎም ፖለቲካዊ ተቐናቐንቱ ንሊዮን ትሮትስኪ ሓዊሱ ብስርዓት ክእለዩ ወይ ክቕተሉ ገበረ ዕላማኡ ክልተ ዝዓይነቱ ነበረ ንሕብረት ሶቪየት ብቁልጡፍ ናብ ዘመናዊ ኢንዳስትርያላዊ ሓይሊ ብምቕያር ንኹሉ ተቃዋሚ ናይቲ ስርዓት ድማ ምድምሳስ ዝብል እዩ ነይሩ ኣገዛዝኣ ስታሊን ብክልተ ዓበይቲ መሳርሕታት ሞት ይፍለጥ ቀዳማይ ብሓይሊ ምትእኽኻብ ብቁልጡፍ ናብ ኢንዳስትሪ ንምቕያር ስታሊን ንኹሉ ውልቃዊ መሬት ሕርሻ ወሰደ ኣሽሓት ውልቀ ሕርሻ ዘለዎም ሰባት ብሓይሊ ናብ ዓበይቲ ብመንግስቲ ዝቆጻጸሩ ማሕበራት ሕርሻ ክጽምበሩ ገበረ እዚ ፖሊስ እዚ ብጥልቂ ዘይተቐበልዎ ብፍላይ ኣብ መንጎቶም ሃብታማት ሓረስቶት ኩላክስ ተባሂሎም ዝፍለጡ ንዕኦም ከም መደብ ንምድምሳስ ወሰነ እዚ ድማ ናብቲ ሓደጋ ዝኾነ ሰብ ሰራሕ ጥሜት ኣምረሐ እቲ መንግስቲ ብዕላማ ንኹሉ እኽልን ምግብን ወሰደ እዚ ድማ ካብ 4 ክሳብ 5 ሚልዮን ሰራሕተኛታት ብጥሜት ክሞቱ ዝገበረሉ እዩ ነይሩ ካልኣይ ድማ ኣብ ናይ መወዳእታ 1930ታት ዝተገበረ ዓብዪ ምጽናት እዩ እዚ ብዓመፅ ዝተመልአ ወፍሪ ፖለቲካዊ ምጽናዕን ቅትለትን
ኮይኑ ቀጸለ። እዚ ድማ ንዝኾነ ስታሊን ሓደጋ ኢሉ ዝሓሰቦ ሰብ ዝዓለመ እዩ ነይሩ። ኣሽሓት ኣባላት ሰልፊ ኮሚኒስት፣ ወታደራዊ ጀነራላት፣ ጸሓፍቲ፣ ተመራመርቲ ከምኡውን ዜጋታት ብሓሶት ጸላእቲ ህዝቢ ተባሂሎም ተሰየሙ። እዞም ግዳያት እዚኦም ወይ ብቕጽበት ተቐተሉ ወይ ናብቲ ኣብ ሙሉእ ሳይበርያ ዘሎ ኣዝዩ ዛሕሊ ኩነታት ኣየር ዘለዎ ሰፊሕ መርበብ ማዓስከራት ጉላግ ተባሂሉ ዝፍለጥ ተለኣኹ። ተመራመርቲ ታሪኽ ፖሊሲታት ስታሊን ንቕትለት ብመንግስቲ ዝተለዓለ ጥሜት ከምኡውን ሞት ብሰንኪ በዝሒ ስራሕን ረስንን ሕማምን ኣብ ጉላግ ሞት ናይ ካብ 20 ክሳብ 30 ሚልዮን ሰባት ከም ዘስዓበ ይግምቱ። ስታሊን ንሕብረት ሶቪየት ብምዝማን ናብ ዓብዪ ሓይሊ ብምቕያር ተዓዊቱ፣ ግን እዚ ዝገበሮ ኣብ ልዕሊ ኣኽራናት ሬሳታት ኮይኑ እዩ። ውልቀ መላኽነቱ ኣብ እዋን ዝሑል ኩናት ንዓሰርተታት ዓመታት ዓለም ለኻዊ ጽዑቕ ውጥረት ንክፍጠር ገይሩ። ሞት ስታሊን ብመቕተልቲ ወይ ብሃንደበታዊ መጥቃዕቲ ኣይነበረን፣ እኳ ደኣስ ብሰንኪ ሕማም ስትሮክ እዩ። ኣብ መበል ቀዳማይ ንረኽቦ ድማ ኣዶልፍ ሂትለር። ኣዶልፍ ሂትለር ምናልባት እቲ ዝኸፍአ ውልቀ መላኺ ኣብ ታሪኽ ናዚ ጀርመን እዩ። ሂትለር ብሓንቲ ቁልጡፍ ስጉምቲ ስልጣን ኣይሓዘን። ኣብ ክንድኡስ 3 ነገራት ብምጥቃም ንዲሞክራሲ ቀስ ብቐስ ኣጥፍኦ። ብድኹም ቁጠባ ድሕሪ ቀዳማይ ውግእ ዓለም ዝነበረ ናይ ጀርመን ቁጥዓ ከምኡውን ንኣይሁድ ኣብ ኩሉ ነገር ዝወቅስ ዝነበረ መርዛም ዓሌታዊ ሓሳብ ብምጥቃም እዩ። ዝሓንጸጾ ትልሚ ቀሊል ግን ከዓ ኣዕናው ነበረ። ኣብ ክልተ ቀንዲ እምነታት ዝተመስረተ እዩ ነይሩ። ቀዳማይ ዘርኢ መሰረት ዝገበረ እዩ። እዚ ድማ ንጀርመናውያን ዝተፈለየን ብሉጽ ዓሌት እዩ ኢሉ ይኣምን ነበረ። ካልኣይ ዝያዳ መሬት ብምውራር ሂትለር ዓብዪ በዝሒ መሬት ኣብ ምብራቕ ኣውሮፓ ንምውራር ደለየ። እዚ ድማ ሌቤንስራውም ወይ ሊቪንግ ስፔስ ኢሉ ይጽውዖ ነበረ። ነዚ ንምፍጻምን ንምዕዋትን ንኣሽሓት ሰባት ብፍላይ ንህዝቢ ኣይሁድ ንምውጋድን ንምቕታልን መደበ ኣውፂኡ። እዚ ወረራ መሬት ንዘርኢ መሰረት ዝገበረ ምንቅስቓስ ናብ ክልተ ዓበይቲ ሓደጋታት ኣምርሐ። ቀዳማይ እቲ ኣብ 1939 ኣብ ልዕሊ ፖላንድ ዝፈጸሞ መጥቃዕቲ ካልኣይ ውግእ ዓለም እዩ። እቲ ዝኸፍአ ግጭት ኣብ ታሪኽ ድማ ጀመረ። እቲ ውግእ ብጠቕላላ ኣስታት ካብ 70 ክሳብ 85 ሚልዮን ሰባት ብዓለም ለኸ ደረጃ ክቕተሉ ዝገበረ ፍጻመ እዩ ነይሩ። ካልኣይ እቲ ዝኸፍአ ድማ ንሱ ነቲ መወዳእታ መፍትሒ ኢሉ ዝሓሰቦ ምቕታል ኣስታት 6 ሚልዮን ኣይሁድ ኣብ ሙሉእ ኣውሮፓ ፈጸመ። እዚ ብዝተወደበ ብቑዕ ከምኡውን ብቴክኖሎጂ ዝተደገፈ ዝተፈጸመ ቅትለት እዩ። ሆሎኮስት ተባሂሉ ድማ ይጽዋዕ። ኣብ ብፍሉይ ዝተሰርሑ ማዓስከራት ጀኖሳይድ ተፈጺሙ። ሚልዮናት ካልኦት እውን ክቕተሉ ገበረ። ኣካል ጉድኣት ዘለዎም ሰባት፣ ዜጋታት ፖላንድ ከምኡውን ተቃወምቲ ፖለቲከኛታት ተቐተሉ። እዚ ብስሌት ዝተፈጸመ ገበን ኣዝዩ ዓብዪ ስለ ዝነበረ ዓለም ነቲ ጀኖሳይድ ዝብል ቃል ብምፍጣር ክትገልጾ ተገዲዳ። መንግስቲ ሂትለር በገዛ ህዝቡ ኣይተሰዓረን፣ ግን ብዓለም ለኻዊ ምትእኽኻብ ሓያላት ሃገራት ክሰዓር ተገይሩ እዩ። ሰራዊት ሶቪየት እናቐረበ ከሎ ሂትለር ኣብቲ ተሓቢኡሉ ዝነበረ ኣብ በርሊን ኣብ ወርሒ ሚያዝያ 1945 ንርእሱ ቀተለ። ኣገዛዝኡ ንዓለም ንዘለዓለም ቀይርዋ እዩ። ኣብ ልዕሊ ጽልእን ፍጹም ስልጣንን ዝዓበየ መጠንቀቕታ ኮይኑ ይቕጽል። ስለቲ ሰናይ ምክትታልኹም ኣመስጊነ ሰላም።